ደስ በለና የውሃና አሁን ነው አቦታትና ናይ ሐዋርያ ዚያ ስለዚህ ብዙሕ አውለኛ ይኮንኩን ማሰኛ ይኮንኩን ግን ባህልና ዓድና ያታና ናይ ቦታትና ክዝክር ከደስ ስለዝብለኒ ንስኹምን ብዙሕ ስለዝጽበይኒ ዋላ ዓይንኹም አልቆልኩም ይዝርዳእኒ በእውነት እሞ ብሓደ ብሕጂና ፍቅኒ እስከ ታውሎ ሶዶ ዋ እንኳን ደስ በለና ናይ ወደው ሞይ ናይ ዛጓል ሓትነና እንኳን እስከ ደስ በለና እስከ ወደይ እንኳን ደስ በለን ዋይ ለለይ እንኳን ተሓጎስኩም ለለለለለለ አውሎ ደታ ክብል አውሎ ንማሰኳ ብዙሕ ዘይኩሎ አኮታተይ እንተዝውዕሉሎም መዓንቲ ክንደይ ምነገሮ ባዕለያ ሓጎስሎም መዓንቲ ተዝውዕሉስ ከመይ ገይሮም ማሰብ በሉ ነዚ ፍቕሪ ነዚ ሰላም ነዚ ፍረ ከመይ ገይሮም ምነገሮ ኣነ ግን ብዘለመይ እስኪ ተቐበሉ ንደቀይ ናይ ኣቦታተይ ባዕለይ ከዘኻኽሮ እስከበለ ወደይ ንባዕለይ ከዛ እዋይ ለለለለለለ ብተውሮት መጻኹም እንኳዕ ደስ በለኩም እንዳ ኣቦይ ተክለ ብርሃን ብጠቕላላ እንኳዕ ደስ በለኩም እንዳ ኣቦይ ጌሮስስ ብጠቕላላ እንኳዕ ደስ በለኩም ብዳብር ዝመጻኹም እንኳዕ ንኹልኹም ደስ በለኩም ብኣሰጣሕ ዝመጻኹም እንኳዕ ኩልኹም ደስ በለኩም ብሓዲዳ ዝመጻኹም እንኳዕ ኩልኹም ደስ በለኩም ኩልኹም ብተውሮት ዝመጻኹም ኣቐዲመ እንደ ነጊረይ እንኳዕ ደስ በለኩም ፍረ ብርክኹም ሎም መዓንቲ ርኢና ኣገዛኹም በሪሃ ዛማና ላለየ እንኳዕ ደስ በለኩም ደስ ኢልና ንማሰደቀይ ከምዚ ጌርና ክነላዓል ኢና እስከበል እዋይ ለለለለለለ እንኳዕ ደስ በለኩም ላለይ ንተውረዶ ክዝክር በብሓደይ ብንዳቦይ ጌሮስስ ትውልድ ክነግር ኢለይ ላለየ ብንዳቦይ ተክለ ብርሃን ትውልድ ክነግር ኢለይ ንማሰኹም ባዕለይከ ላዕለይ እንኳዕ ደስ በለኩም ኣገዛኹም መንበር ብርሃን ተተኸለ ኣገዛኹም መንበር ፍረ ተተኸለ ንዝኹሉ ወለደኛ ኣኻኺቡ ዝወዓለ ደቀኢሎም መዓንቲ ኣኻኺቡ ዝወዓለ እዋይ ለለለለለለ ከምዚ ሎሚ ናይ ጥምቀቱ ኣብ መርዑ የርየና ላልየ ከምዛ ዘለና ኢኻ ሸረፍና ካይጎረፍና ተሓጒስና ክንውዕል ንፅበና ኣለና እላለይ ንመን ኢልዎሞ ትልዕል ፈጣሪና ደቀይ ንመን ኢልዎ ትልዕል ፈጣሪና እስከበሉ ለለለለለለ እንደብ ንሕና ሳብ ስደት ኮይና ቁሩብ ንሓስብ ኢና ቁሩብ እኳ ደስተ ባህሊና እግዚኣብሔር እሞ ዘይገደፈና እነህንድ እኽብክብ ኣቢሉና ጓልና ወድና ቋልዕና ንእስና ዓቢና እግዚኣብሔር እንታይ ይሰኣነሉ ኩሉ ኣኻኺቡና እስከበሉ እዋይ ለለለለለ ሰሊሓወይ እንኳዕ ደስ በለካ ላለይ ሕስትየ እንኳዕ ደስ በለኪ እንኳዕ ደስ በለኪ ላለይ ንጽህትየ እንኳዕ ደስ በለኪ ላለይ ፍረ ብርክኺ ካብ ዓይንኺ ዝረኣና ተሓጒስና ኢና ኩሉና ወለደኛ መቸም ኣገፅና ትርእዮ ትኾንኪ ኣብዛ ቅድመና እንተልኽሲ ዕልል እስክበልና ደቀ ዕልል እስክበልና ለለለለለለይ ዕልል ዘይብላን ኣንታ ኮይነና ኣዴታትና ከምዚ ንሕና ዶ ተሓጐሳኔና ቅድመና እስከ ዕልል በላ ድምፅኽን ኣስማዓና ተሓጒስኒ ኩሉ ወለደኛ በቲ ባህላዊ ናይ ኣቦታት ኣምፂናዮ ብወጣ ጌርና ክራር እውን ሰሚዕና ያታው ጌርና እዚ ማስተኻልሕና ነዘኻኽረኩም ኣለና ካብዚ ላዕልዳ እንታይ ኢና ክንበኩም ደሊና እስከ ደቀይ ተቐበሉ ተቐበልትና ዕድል እስከበሉ ሳኒ እዋይ ለለይ ነዚ ናይ ሎም መዓንቲ ኩልኹም መርቑ ወለዲ ዕልል ከኣ በላ ዓለልቲ ኣሚን ከኣ ትበሉ ተቐበልቲ በሪሃ እምበር ውዒላ ዛ መዓልቲ ካብዚ ንላዕልዳ እንታይ ክበልዕ ትልዑል ፈጣሪ ተመስገን ንበሎ ንልዑል ፈጣሪ እግዚኣብሔርስ ካብዚ ንላዕሊ እንታይ ገባሪ ላለይ ንፅህቲ ሓፍትና ረአይና ርኢና ክዘይንፈልጥ ኣበለኽ እስከ ቅድመና ሎም መዓንቲ እኳ ዝፍቕሪ እዚ ዝውሉድ እዚ ኣኻኺቡና እንኳዕ ደስ በለኪ ሓትነየ ረአይኒ እሞ ኣቂድመኺ ምስ ንህፅውዒለ ወድኺ ወዲ ምሕረት ወድኺ ወዲ ረዳእዎ ወድኺ ካበይ መፅልኩም ከይትሓቱኒ ኣጎስ ማንበረታየ በዓል ብርሃን ዓይኒ እላለዮ ባዕልኹም ኣለሊኒ እንኳዕ ደስ በለኩም ደስ ኢልኒ ንዓይስ ደቀይ እንኳዕ ደስ በለኩም ደስ ኢል እዋይ ለለይ
لا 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 حبزين لعلو ما ده قدري لي لا لي كلهم بالعلي زمصاهم بتحت زمصاهم بندا ودي بندا قال زمصاهم إلا لي تأكيد الله أقيمهم أمرعونا يزودنا أبي ترى أخاخبو أبتا مريتنا أبتا نفتوى عدنا أبتا نفتوى ودنا سمو هاي لايقب سمو أنا بنا كنا برعوه أبيهري حاجز الناس كبردك إجابير لا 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 لما سي العلي قنطر أبيلي عبالو موتن كالو لو من تزوعلو بعلي حاجة سنبر من يقرو لالي خلونا يفتار ندالو وتم زلنا مو بعلنا زي نذكره كم زجرنا نبرن نقرو لالي انكو عدس بولكم كلهم تحقسنا بالعلي زمزاهم بتحت ولدينا دوسيليو دهلكم اقدمنا لا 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 كم زجرنا لازم صدق قنطر بالله نزهاهركم علينا يا تاغنا يتفو خبرات حواتنا يا تاغن كيتفو خبرات حواتنا لا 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 زولدنا كم زين كبله عدسل الله عليه كبله كبله زولدنا كم زين كبله دسل الله عليه زولدنا كم زين كبله ولدنا الله زولدنا كم زين كبله دسل الله زولدنا كم زين كبله دسل الله أوباسيو ماي أسمعني تقاعد هابوني بحرنا يبوتا تطالني بحرنا عدنا نطالني أوباسيو ماي الكلين تبالكون مريتا يهبو غازوا عيد عيتا الكلين تبالكون عدنا كل زبلانا بدي حوي موقف قرصينا بدي قرب عرايق خسينا زي حمام سواء زفاسنا وباسيوما كم عنكم كبران ولدي كم عنكم فرقتي فقدي سلام إلى الزمادي مسافر لكم الكبدي وباسيوما يلتجمرا مخالفة غير كان يخلو سابت وانتم كالو وباسيوما علم زيت بلاني كنت عايشيري مبلوغ جزح لك سبيل